ክቡራት ተዓዘብትና፣ ትስዕበ ትሕዝቶ መደብና መደብ ቆላሕታ እያ ክትከውን። ናይ ሎሚ ትሕዝቶኣ ድማ ብዛዕባ ዝተፈላለየ ነገራት ብምስራሕ ዝነጥፍ ዘሎ መንእሰያ ክትከውን። እዚ መንእሰይ እዚ ዳኮርሶ ዝበሃል ዓይነት ብሽክለታ ኣብ ዝበላሸዋሉ እዋን ኣክንዲ ብዙሕ ወጻኢታት ከፊልካ ምዕራየን እትጓየ ብቅልል ዝበለ መንገዲ ባዕሉ መስሪሑ ክዕርየን ይፍትን ኣሎ። ነዚ ድስስ ትሕዝቶ ኣብ መደብ ቆላሕታ እዩ ክቐርበልና። ክቡራት ተዓዘብትና ምክትታልኩም ብኽብሪ ንዕድም። ኣብዚ እዋን እዚ ስፖርት ኪነ ውድድርን መዘናግዕን ቀንዲ ምንጪ ሃብቲ ክኸውን ዝበቕዐ ጽላት እዩ። ዳርጋ ኩሉ ዓይነት ስፖርት በዚ መዳይ እዚ ጽቡቕ ገስጋስ የርኢ ኣሎ። ቅድድም ብሽክለታ ብዙሕ ግዜ ናይ ሃብታማት ውድድር እናተባህለ እዩ ዝጥቀስ። እቲ ምኽንያት ከኣ ኣብዚ ዓይነት ስፖርት ዝነጥፉ ኣብ ኩሉ ቀረባት መወዳደሪ፣ ብፍላይ ኣብ ዓይነት ብሽክለታ ከቢድ ወጻኢታት ስለ ዝግበር ከም ዝኾነ እዩ ዝግለጽ። ቅድድም ብሽክለታ ኣብ ሃገርና ካብ መግዛእቲ ጣልያን ኣትሒዙ ዝጀመረ ኮይኑ፣ ኣብዚ ሕጂ እዋን ብደረጃ ዓለም ስሙያት ዝኾኑ ተቐዳደምቲ ፈርዮም ስሞምን ስም ሃገሮምን ከጸውዑ በቒዖም ኣለዉ። ዝኸበርኩም ተዓዘብቲ፣ ንቕድድም ብሽክለታ ኣይኮናን ኣብዚ መደብ እዚ ኣቕሪብናዮ ዘሎና። ነዘን ንውድድር ዝጥቀሙለን ብሽክለታታት ብውሕልል ጥበቡ ዘዕርየንን ኣብ ምህዞን ሰንዓን ኣብ ዝተፈላለየ ጥቕሚ ዝውዕላ ማሽናት ዝስንዕ መንእሰይ ዕዱም ጌርናዮ ኣሎና። ሰናይ ምክትታል። ንዝኾነ ነገር ድሕረ ባይታ ኣለዎ ከም ዝበሃል፣ እዚ ኣቕሪብናዮ ዘሎና መንእሰይ ኣብ ስርሓት ጽርበትን ሓጺንን ካብ ዝነጥፉ ዝነበሩ ወላዲኡ ኣብ ንኡስ ዕድሚኡ ካብ ዝርእዮ ዝነበረ ከም ዝነቅል እዩ ዝዛረብ። ወላዲኡ ንዓቢ ሓዉ እቲ ሞያ ስለ ዘምሃሮ፣ ንሱ እውን ካብ ሓዉ ነቲ ሞያ ከም ዝቐሰሞ እዩ ዝሕብር መንእሰይ ጌርጊስ ስብሃቱ ኤፊን። ኣነ ሕጂ ዝኣምነሉ ነገር ከኣ፣ ኣነ ዝሰርሖ ስራሕ ክሰርሕ ኣለዎ፣ ነቲ ሰብ ዝሰራሕኩሉ ክሰርሕ ኣለዎ፣ ከገልግሎ ኣለዎ። ቀዳማይ ዝሰርዖ እሱ እዩ። መንእሰይ ኤፊን ናይ ካልኣይ ደረጃ ኣካዳሚያዊ ትምህርቱ ኣብ ዝመሃረሉ ዝነበረ እዋን እዩ ከም ተቐዳዳማይ ብሽክለታ ፈለማ ኣብ ማውንቴን ባይክ ጸኒሑ፣ ኣብ ክለብ ኣስቤኮ፣ ክለብ ኤሪተል፣ ጋንታ ሕድሪ፣ ከምኡ እውን ጋንታ ዙላ እናበለ ናይ ቅድድም ብሽክለታ ውድድራቱ ሰላሲሉ። ኣብዚ እዋን እዚ ኸኣ ኣብ ክፍሊ ባህልን ስፖርትን ዞባ ማእከል ተመዲቡ ይነጥፍ ኣሎ። ክብሪ ዋጋ ንመቀዳደሚ ዘገልግላ ብሽክለታ ልዑል እዩ። ከከም ደረጀአን ካብ ኣስታት 4000 ዩሮ ክሳብ 11000 ዩሮ ዝበጽሓ ይርከበን። እዘን ክቡር ዋጋ ተዋሂብወን ኣብ ኢድ ተቐዳደምቲ ዘለዋ ብሽክለታ፣ ገለ ካብ ክፋላተን ምስ ዝበላሾ ወይ ዝስበር ንኽትቅይረን ከቢድ ዋጋ ይሓታ። ኣብዚ ኩነታት እዚ ንውልቀ ተወዳዳሪ ይኹን ንጋንታታት ክሳብ ክንደይ ከቢድ ጾር ከም ዝኾነ ንምርዳእ ኣየጸግምን። መንእሰይ ኤፊን ከም ተቐዳዳማይ ኮይኑ ኣብ ዝነጥፈሉ ዝነበረ እዋን ነዚ ኣጸቢቑ ስለ ዝፈልጥ እዩ በቲ ዘጥረዮ ጥበብ ነዚ ጸገም እዚ ክፈትሕ ዝተበገሰ። ኣነ ክዕሪ ከለኹ፣ ክጅምር ከለኹ፣ ብፍላይ ኣብ ብሽክለታ፣ ቅድሚ ብሽክለታ ምጅማረይ ኣብዚ ብንእሽተይ ከለኹ ወዲ 13 ዓመት ነይረ ኸውን ሽዑ፣ 12 13 ዓመት፣ እዚ ናይ መደበራት ዝስራሕ ስራሕ ብምሉእ እየ ዝሰርሖ። ካብ ዝኾነ ስራሕ ኣብኡ ዝስራሕ ይሰርሖ። ማለት ልክዕ ከም ናቶም ገይረ ሰርሖ ማለት እየ። እቲ መበገሲ ካብኡ እዩ። ግን ኣነ ካብ ብንእሽተይ ከለኹ ብሽክለታ ፍቕሪ ነይሩኒ። ብሽክለታ ይፈቱ ነይረ፣ ናይ ብሓቂ ፈቱ። ሕጂ ኣብ ብሽክለታይ ኩሉ ግዜ ይመራመር። ዝኾነ ዘደንቐኒ ነገር ተደኣ ርእየ፣ ጠጠው ኢለ እየ ዝርኢ። ኣብ ዝኾነ ነገራት ማለት፣ ኣብ ዝኾነ ስራሓት፣ ዋላ ኣንጎሶም ክሰርሕ ከሎ ኣብዚ ሓወይ እዩ፣ ምስኡ እዩ፣ ከም ስርዓት ኢና ንዋሳእ፣ ሰለስቴና ማለት እዩ፣ ምስ ፊሊሞን ሰለስቴና ዘለናዮ። ኣብ ገለ ገለ ክስራሕ ከሎ፣ እዚኣስ ከምዚኣ ድዩ ትኸውን፣ ከምዚ፣ ከምኡ እንዳበልና እዩ። ዋላ ሓደ ሓደ ግዜ ናተይ ሕጂ እንታይ ኣለኒ፣ ዋላ ኣብ ርእሰይ ኣሚነሉ ኣለኹ፣ ግን ጌጋ ምዃኑ ዋላ ከምዚ ታሽሙ ክፍትኖ ግን እደሊ። ይፍትኖ፣ ድሓር ይቕይሮ ማለት እዩ። ሕጂ ከምኡ እዩ እቲ ናተይ ኣመጻጽኣ። ብፍላይ ኣብዚ ናይ መጋዛት፣ ናይ ስካቶ፣ ናይ ብሽክለታ ኣብ ዓድና እዚ፣ 90 ፐርሰንት እንተበልኩስ ምግናን ኣይኮነን። ኣነ እንታይ ሽሙ ዝገብሮም፣ ጸሪበ ድየ ዋላ ገለ ገይረ ገለ ዘጉዮም ኣነ እየ። ካብቶም ፕሮፌሽናላት ሒዞም በዓል ናቱ ዝተዓወተሉ ናይ ክሮኖሜተር መሳርሒቱ ተበላሻ ከተብል ኣነ የዕርየሉ ንጽባሒቱ ተዓዊቱ ናይ ብሓቂ ኣነ ተሓጒሰ። ብዝሰራሕክዎ ነገር ታሽሙ ከብል ከለኹ ናይ ብሓቂ እየ ድሕጎስ። ናይ በዓል ፍረ ቃልሲ፣ ኣማኑኤል ገብረ እግዚኣብሔር፣ ዳንኤል ተኽለ ሃይማኖት፣ ናይ ኩሎም ናይዞም ፕሮፌሽናል ናይ ብምሉኦም ናይ ኩሎም ሰሪሐሎም። ዘይሰራሕኩሉ ሰብ የለን። ኣነ እውን ቀላል እያ ትመስለካ፣ ቀላል ኣይኮነትን። ንስርሓ ያልካዮ ሰብ ሲ ታሽሙ ግን እቲ ናቱ ራጂ ቸንትራለ መግበሪ እዚኣ። ሕጂ እዚኣ ወላ እዛ ራጂ ወላ እዚኣ ኣብዚ እየ ሰሪሐያ እዚኣ ታሽሙ። እዚኣ ኸዓ ናታ መፍትሕ፣ ናታ ቸንትራለ መግበሪ እያ ማለት። ናታ ድሰድዋ ታሽሙ ጎማ እዮም ድመጽእ ምዚ። ንሱ ኸዓ ቀልጢፉ ስበር ማለት እዩ። እዚኣ ሕጂ ከም ደስ ዝበለካ እንታሽሙ ትጠዊ ቸንትራለ ክትገብር ተደሊኻ ማለት እዩ። ሕጂ እዚኣ ኣብ ዝተዳለወት እያ። እዚኣ ኸዓ ሕጂ እዛ ቸርኬ እዚኣ ኸዓ ኣብዚ ኣላታ ኩችነተ፣ ኣብዚኣ ማእኸል ኣላታ ኩችነተ፣ ኣብዚኣ ኩችነተ ኣላታ። ሕጂ ኣብዚኣ ቲፍሎን እያ ደላ ኣብዚ። ሕጂ እዚኣ ቲፍሎን ኣብዚ ደላ እንተ ደኣ ዝተዘወረት እቲ ቸርኪዮ ኣብያ ትጅምር ዋላ ክግልብጠካ ከማን ይደሊ ማለት እዩ። እንታይ ሽሙ ድሓር እዚኣ ተፈቲሓ ወፂኻ እታ ቲፍሎን ትዕረ ማለት እዩ። ሕጂ እዚኣ እታ ቲፍሎን ክትዕረ ከላ ኣብዚኣ ከተእትዋ ከለኻ ልክዕ ክትመጻልካ ኣለዋ። ልክዕ ጀኮ ዘይብላ ገለገለ ጀኮ ዘይብላ እንተ ደኣ ኮይና እሳ ክንዲ ኩችነት ተገልግል ኣላ ማለት እዩ። ዝኾነ ትገብሮ ምህዞ ይኹን ሰንዓ ንረብሓ ሕብረተሰብ ወይ ድማ ንዝጸንሐ ጸገም ዘየቃልል እንተኾይኑ ፋይዳ ክህልዎ ኣይክእልን እዩ። መንእሰይ ኤፍሬም እቲ ዝገብሮ ሰንዓ ኪንዮ ኣብ ምጉዳል ዋጋ መጸገን ብሽክለታ፣ ተወዳደርቲ ብሰንኪ ምብልሻው ኣካላት ብሽክለታ ካብ ልምምድን ውድድርን ደው ንኸይብሉ ይሕግዝ። ኣብቲ ናይ ብሽክለታ ካርቦን ሕጂ ክመጻ ከለዋ ሓንጎለይ ብሽክለታ ይፈቱ እየ ከም ዝድበልኩ። ኣብ ብሽክለታ ኸዓ ሕጂ ኣነ ሲ እቲ ገለገለ መሳርሒ እንተዘይ ጎዲልኒ ብሽክለታ ክሰርሕ ከማ ንኽእል እየ ኣነ ብካርቦን ማለት እዩ። ካርቦን ሕጂ ሲ ፈለማ ምስ መጻ ካርቦን ኣብ ርእሰይ እንታይ መጺኡ? ካርቦን ዝበሃል ታሽሙስ ከመይ ዓይነት፣ እንታይ ዓይነት ታሽሙ ኣለዎ ዝብል ኣብ ርእሰይ መጺኡ ማለት እዩ። ፈለማ ነቲኣ ካርቦን ክገዝኣ ከለኹ 9,000 ድየ ዋላ 10,000 ገዚአ እያ ሽዑ። 9,000 ገዚአ እያ። እሳ ሕጂ እታ 9,000 ክገዝኣ ከለኹ፣ 80%፣ 70% ከም ዝሰርሓ ርጉጽ እየ ነይረ ማለት እዩ። እንታይ ሽሙ፣ ተገልግለኒ ምዃናስ ፈሊጠ እየ እታ ብሽክለታ። ቆሪጸ ኸዓ እታ ሽሙ ኸዓ፣ እታ ሽሙ ገብር ማለት እየ ሽዑ። ቆሪጸ ኩሉ ካርቦን እንታይ ዓይነት ምዃኑ፣ ከመይ ዓይነት ጠባይ ናቱ ኣጽኒዐዮ ማለት እዩ። ሕጂ ብደስ ዝበለኒ ናይ እንታ ሽሙ ይዕርዮ። ሕጂ ክዕረ ዘይክእል ነገር ካርቦን ተማሂሮም ኣለዉ። ሕጂ ክልተ ሰለስተ ንሳቶም ግን ምሳይ እንታ ሽሙ ኮይኖም እዮም ዝሰርሑ። ከርእየኩም እየ ኣብዚ ኣብ መንጎ መንጎ ንሳቶም ዘይሰርሕዎ ስራሕ ኣሎ። መወዳእታ ኩሎም ዝተረሮም ናባይ እዮም ዝሰድዎ ማለት እዮም። ሕጂ ኣነስ እቲ ዝሰርሖ ነገር ተቐዳዳማይ ቁልቁሎት እዩ ዝወርድ። ክንደይ ስፒድ ሃርም ኣነ ቡያ ሓሊፈ ብንታሽሙ እሱ ኣብ ግምት እትየ ዝሰርሖ እቲ ስራሕ እምበር ንሰልዲ ጥራሕ ኣይሰርሕን እየ ኣነ። ፈለማ ፈለማ ቁልቁሎት ይኸወርደላ እዛ ብሽክለታ እዚኣ እንታይ እያ ገለ ይብል። ሕጂ ዋላ ናይ ካርቦን መዐረይ መፂኡ ከሎ ብደይ ሓገዝ ናተይ ደይ ዕረ ታሽሙ ኣሎ ሕጂ። ሕጂ ኣብ ናይ መጋዝ ምዕራይ እንተ ደኣ ኮይኑ፣ ስጋብ 5,000 6,000 ይበጽሕ ሓድሽ። ተጸሪቡ ኸዓ ልክዕ ኸዓ ብ300 ይጽረብ። ተጸሪቡ ኸዓ ልክዕ ካልኣይ ግዜ ኸዓ ከምኡ የገልግል ማለት እዩ። ኣብነት ሕጂ ሓጺር እንተ ደኣ ኣነ ክነግረካ ኮይነስ፣ ናይ ዝጸረብ ኩሎም፣ ናይ ኩሎም እየ ጸሪበሎም፣ ናይ ብዙሓት ቀቅድም እዚአን ብሽክለታ ሓደሽቲ ምምጻእን፣ እዚ ቻምፒዮን ኤርትራ ዝተኻየደ፣ ናይ ዙር ዞባ ማእኸል ዝተኻየደ፣ በዓል ዳዊት፣ ናይ ስፔኮ ቆሪጾምሉ ዝመጹ፣ ቀዳም ምሸት ኣብዚ ምሳይ ነይሮም። ናይ ኩሎም ብሽክለታ ናቶም ኣዕርየሎም። ጸሪበሎም። ከምኡ ናይ ቴለ፣ ናይ ብዙሓት ተጻወትቲ ኣብዚ ኣዕርየሎም። እንደገና ውጽኢቱ ኸኣ ኣብ ጸወታ ኸኣ ከይዲ ኣነ ይርኤ ብስርዓት። ርእየ። ደሓር ከኣ ተጻዋታይ ስለ ዝነበርኩ፣ መጋዝ ናተይ ጸሪበ ይፍትኖ ስለ ዝነበርኩ፣ ኣብኡ ዋላ ሓደ ጸገም ከም ዘይብሉ ክህቦም ከለኹስ 100 ካብ 100 ተኣማሚነ እየ ድቦም። ከም ሓድሽ እዮም ዝኸዱ። ሕጂ ካብቲ ኩሉ ወጻኢታት ይድሕኑ ኣለዉ ማለት እዩ። እታ ስካቶን መጋዝን ይጽረብ፣ ካቴና ጥራሕ ገዝኡ ማለት እዩ። እቲኣ ሕጂ ብኽንደይ ይገላገሉ ኣለዉ? ዳርጋ ንኹለን ክቕይርወንሲ 15፣ 16 ሽሕ ክበጽሑ ድግብኦም። ብናይ ክልቲአን 300፣ 600 ቅርሺ ይገላገሉ ኣለዉ ማለት እዩ። ሕጂ ብዙሓት ተጻወቲ ናይ ግሊ ልክዕ በቲ ናተይ እንታሽሙ ሓሊፎም ኣብ ጋንታ፣ ዓበይቲ ጋንታ ኣትዮም ክጻወቱ ክሪኦም ከለኹ ኣነ ናይ ብሓቂ ዕግበት ድስማዓኒ ማለት እዩ። እቲ ኣብዘን ፕሮፌሽናላት መወዳድርቲ ብሽክለታ ዝግበር ሰንዓ ኣብ ናይ ቅድድም ብሽክለታ ጉዕዞኦም ሓጋዝን ልዑል ኣበርክቶን ምዃኑ ዝገልጹ ኣብዚ ዓይነት ስፖርት ዝነጥፉ፣ ናይዚ መንእሰይ እዚ ተባላሓትነትን ጻዕርን ኣብ ምንካይ ወጻኢታት ዝተባላሸዋ ካብ ምጉሓፍ ወዘተ ዘድሓነ ምዃኑ ይምስክሩ። እዚ ኤፊን ከኣ ናይ ብሓቂ ትጉህ ተባላሓቲ፣ ልዕሊ ኩሉ ከኣ ተቐዳዳማይ ኮይኑ ስለ ዝሓለፎ ግዜ፣ ኣብ ግዜ ቅድድም ብሽክለታ ዘጸግሞ ዝነበረ፣ ዝሳቐዮ ዝነበረ ስቓይ ስለ ዝሪኦ፣ እዚ ንገዛእ ርእሱ ሓደ ግብረ መልሲ ናይቲ ስራሕ እዩ ኢለ ይሓስብ ኣነ። ንዕኡ ጸቒጡ ክሰርሓሉ ምግባሩ ነተን ዓበይቲ ክለባት ከይተረፈ ኣዝዩ እዩ ንዓና ሓጋዚና ማለት እዩ። ምኽንያቱ ሓንቲ ተላያ ክትስበረካ ከላ እንተወሓደ ከባቢ 2፣ 3 ሽሕ ኤሮ እያ እታ ፍሬም ንገዛእ ርእሳ እታ ተላያ ዋጋ። ስለዚ ነዛ ተላያ እዚኣ ተጸጊና ከም ትኸይድ ክገብረካ ከሎ እዚ ሃልኪ እዚ ካብ ስራሕ፣ ካብ ሃልኪ ወጻኢ ኮይንካ ኣሎ ማለት እዩ። ስለዚ ቀሊል ነገር ኣይኮነን እቲ ዝገብሮ ዘሎ፣ እቲ ምልሓም ጥራሕ ዘይኮነ ንገዛእ ርእሱ እቲ ሞዲፊካረ፣ ሓደ ሓደ ሞዲፊካረታት እናገበረ ዝገብሮ ዘሎ ኣብቲ ኩችነተ፣ ሕጂ ብሽክለታ ከምዚ ሃይለ ክገልጻ ቁሩብ ግዜ፣ ምስቲ ግዜ ዘሎ ግን ይፈላለያ እየን። ካብ ብሽክለታ ናብ ብሽክለታ እቲ ቁጽሪ ናይቲ ኩችነተ ይፈላለ፣ ወይ እቲ መእሰሪ ናይቲ 32፣ 36 ገለ ዝበሃሉ ነገራት ኣለዉ። ነዚኣቶም ሕጂ ኣክንዲ እቲ ናታ ምስኣ ዝመጸ እዩ ምስማዕ ኣብየካ እሞ ካልእ ኣምጺኻ ኢኻ ትገብረላ። ሕጂ ነዚ ካልእ ሞዲፊካረ ገይሩ ልክዕ ከምቲ ናይ ዓዳ ከም ትኸይድ ይገብረልና። ስለዚ ኣብ ከምዚ ዘሎ ሞዲፊካረ ኣሰራርሕኡ ናይ ብሓቂ ብጣዕሚ ብሉጽ እዩ። ንዓና ናይ ብሓቂ ጠቒሙና እዩ። ተቐዳዳማይ ብሽክለታስ ተጠቒሙ እዩ በዚ ሞዲፊካረ እዚ። እወ፣ ሕጂ ሓንቲ ንኣብነት ሓንቲ ብሽክለታ ኣላትና ኣብ ክልተ ተቖረጸ፣ ዳርጋ እታ ብሽክለታ ሰሪሕዋ ኢኻ ክትብል ትኽእል። ካብቲ ዳሕረዋይ ተላየ ናብቲ ናይ ቅድሚት ተላየ ብምሉኡ ሓድሽ ተኣሽሙ ገይሩ፣ ሞዲፊካረ ገይሩ፣ ልክዕ እታ ብሽክለታ ከም ትሰርሕ ገይርዋ። ንሕናስ ኦልሬዲ ዳሜጅ እያ ኢልናያ ነርና እታ ብሽክለታ፣ ግን ኣብ ስራሕ ተመሊሳ ስጋዕ ሕጂ ንጥቀመላ ኣለና እታ ብሽክለታ ማለት እዩ። ስለዚ ከምዚ ዓይነታት ኣሎ። ሕጂ ኣብ ብሽክለታ ካብ ዝገርመካ ንእሽተይ እንድሕር ሃጓፍ ፈጢራ እታ ተላዮ ዳርጋ ሓደ ርብዒ ኪሎ ገለ እያ ትመጽእ። ኣዝያ ፈኳስ እያ። ካብ ሓንቲ ካብ ኣካላታ እንድሕር ደኣ ነቒዓ ወይ ተቢላ እንዳ ጓሓፋ እያ ትኣቱ። ኣብዚ ግን ልክዕ ተለጢፋ ሞዲፊካረ ኮይና ተሰሪሓ ከም ብሓድሽ ኣብቲ ዝነበራ ተመሊሳስ ኣብ ኣገልግሎት ትውዕል። ስለዚ ቀሊል ነገራት ኣይኮነን። ብሽክለታ ኩሉ ሰብ ከም ዝፈልጦ ማለት እዩ፣ ኣብዚ ዓዲ ቁሩብ ክብር ይብል እዩ፣ ዋላ ምስቲ ዓቕምታት ናይቲ ሰብ ዝኸይድ ዓይነት ስፖርት ኣይኮነን ማለት እዩ። ዋላ ንሓንቲ ንብረት ኣባላሽኻስ ንዓ ንኽትካእሲ ብዙሕ ገንዘብ እዩ ዝሓተካ። ሕጂ ምስ ከምዚ ዓይነት ኩነታት ነቲ ዘለዎ ጸገም ተረዲኡ ማለት እዩ፣ ከሕውየልካ ዝኽእል፣ ነቲ ዘሎ ሽግርካ ክሽፍነልካ ዝኽእል ብዙሕ ልሙድ ኣይኮነን ጸኒሑ ማለት እዩ። ኤፊን ብዙሕ ሰባት እዩ ጠቒሙ፣ ንብዙሓት ሰባት ጠቒሙ፣ ብዙሓት እውን ካብኡ ተረባሕቲ ኮይና ኢና ማለት እዩ። እንታይ እቲ ናቱ ብልጫ ኸዓ እቲ ንኣብነት ብሽክለታ ዝኾነ ናታ ክፋል ክበላሸወካ ከሎ ኣብ ክንዲ ሓድሽ ገንዘብ ሕፅረት ክህልወካ ይኽእል ይኸውን። ዋላ እውን እቲ ንብረት ዘይክትረኽቦ ትኽእል ትኾን ኣብዚ ዓዲ። ግን ነቲ ናትካ ንብረት፣ ነቲ ዝኣረገ ንብረት ወይ ነቲ ዝተበላሸወካ ወይ ነቲ ዝተሰብረካ ንብረት ንሱ በቲ ዘለዎ ኣፍልጦ ተቐዳዳማይ ነይሩ ቅድሚ ሕጂ፣ ፈልጦ እዩ ጽቡቕ ገይሩ ናይ ብሽክለታ ንብረታት ማለት እዩ። በቲ ዘለዎ ኣፍልጦ ነቲ ናትካ ዝዓነወ ንብረት ከም ብሓድሽ ተኪኡ ክቐርበልካ ከሎ ብጣዕሚ ዓቢ ሓገዝ እዩ ማለት እዩ። ዋላ ነቲ ግዜ ንስኻ ከተጥፍኦ፣ ንኣብነት ሓደ ንብረት ኣባላሽኻሲ፣ ኣብ ሓደ ሰሙን ሓደ ከቢድ ውድድር እንዳተወዳደርካ ከለኻ ክትበኩር ትኽእል። እሱ ግን ኣብ ውሽጢ ሓደ መዓልቲ ድዩ ኣብ ውሽጢ ክልተ መዓልቲ ኦርጀንት እንተኾይኑ እውን ኣብ ውሽጢ ሓደ መዓልቲ ወዲኡ ክቐርበልካ ዝኽእል ዓይነት ሰብ እዩ ማለት እዩ። ብጣዕሚ ክነኣድ ዝግብኦ፣ ክተባባዕ እውን ዝግብኦ እዩ ማለት እዩ። ቅድሚ ሕጂ ኣነ ዝከረኒ፣ ብዙሕ ግዜ ድመላለስ፣ ካብቲ ዝዝከረኒ፣ ናይ ጫማይ ምፍታሕ ኣቢኒ ማለት እዩ። እቲ ቡሎኒ ስካርቤት ማለት ንገጥሞ፣ ሽዑ ኣብቲ ሉክ ዝገጥም ስካርቤት ዝበሃል ማለት እዩ፣ ወይ ከዓ ብእንግሊሽ ክሌት ንብሎ። ምፍታሕ ምስ ኣበየኒ ብጣዕሚ ተሓሊለ ማለት እዩ። ሽዑ ሓሳብ ናብ ኤፊን ክኸይድ ከም ዘለኒ ሓሳብ መፂኒ፣ ናብኡ ኸይደ። ኣብ ውሽጢ ጠጠው ኢለ ከለኹ እዩ ፈቲሑ፣ እቲ ጫማ ሂብኒ ማለት እዩ። ሕጂ ብጣዕሚ፣ ዝኾነ ነገር እንተኾይነስ መፍትሒ ኣሎ ማለት እዩ። ዝኾነ ነገር ሽግር ናይ ብሽክለታ ተጋጢማትንስ፣ ኤፊን ክፈትሓ ይኽእል እዩ ዝብል ሓሳብ ኣሎ ማለት እዩ። ኣባይ ጥራይ ዘይኮነስ ኣብ ብዙሓት ተቐዳደምቲ ኣሎ ማለት እዩ። ምናልባት ኣነ እኳ ኤፊን ከም ተቓዳማይ ካብ መጀመርያ ተቓዳማይ እየ ዝፈልጦ ነይረ። ብድሕሪኡ እዚ ናይ ቶርኔ ስራሕ ናይ ምስናዕ ማለት እዩ። ብሽክለታስ ዳርጋ ከምዚ ክብሎ ጸኒሐ ኢናስ ብሽክለታ ኣብ ዓድና ተሴራ ትድርበያ ነይራ፣ ካርቦን ብሽክለታ ብፍላይ። ተሴራ ትድርበ፣ ካብ ምድርባይ ኣድሒኑ ግን ነቶም ተቓደምቲ ካብ ሓዳሽ ብሽክለታ ነቲ ኣቦ ብሽክለታ ኮይኑ ዘሎ ወይ ከዓ ስድራ ብሽክለታ ኮይኑ ዘሎ ወላዲ ቅድድም ብሽክለታ እዞም ተቓደምቲ ካብ ወጻኢታት፣ ካብ ገልጠምጠም መሊስካ እቶም ተቓደምቲ ካብ ስፖርት ወፂኦም ናብ ካልእ ካብ ዝእለዩ ብዙሕ ሓገዛት ትገብር ማለት እዩ። እታ ብሽክለታ መፂኣ ከምዚ ክብሎ ፀኒሕናስ ጠቕሊላ ዳሜጅ እየን ዝኾና ዝበዝሓ። ዳሜጅ ኮይነን ከም ብሓድሽ እታ ብሽክለታ ሪካቨር ገይሩ ኣብ ህይወታ ክመልሳ ከሎ ግን ብጣዕሚ ነዚ ዓድስ ብዙሕ ሓገዝ ገይሩሉ እዩ። ነቲ ብሽክለታ ከዓኒ ሓደ ካብቲ ዕብየ ዘሎ ብሽክለታ ከዓኒ ኣብዚ ናይ ምስናዕ ብሽክለታ እዩ። ምኽንያቱ ብሽክለታ ኣብዚ ዋላ ናይ ዓመት ጋራንቲ ሂቦምኻ ካብ ደገ መፅያ ንደገ ክትምለስ ብትራንስፖርት ጥራይ ትሰል ትውድእ። ሕጂ ካብዚ ብዙሕ ነገር ሲ፣ ብዙሕ ነገር ኣብቲ ብሽክለታ ማለት እዩ፣ ኣብተን ናይ ፍሬም ናይተን ብሽክለታስ ብጣዕሚ ሓገዝ ገብረልና ኣሎ። ነቲ ብሽክለታ ሕጂ ከምዚ ኣብ ጋንታ ኤርትራ ከሎ ብዙሓት ብሽክለታ ወሪና፣ ብዙሓት። እተን ብሽክለታ ከዓ ስጋዕ ሕጂ ይሰርሓ ኣለዋ። ሕጂ ከማን ኣብ ዞባ ደቡብ ከዓኒ ዝበዝሓ ብሽክለታ ከዓ ናብኡ ከይደን ክዓርያ ኣለዋ። እቶም ተቓደምትና ከዓኒ እተን ብሽክለታ ቅያር ረኺቦም ከም ብህይወተን ከዓ እተን ብሽክለታ ዝሰርሑለን ኣለዉ ማለት። ሕጂ እዚ ነገር ምግባር ማለት ሓደ ዓቢ ነገር ስራሕ፣ ሓደ ዓቢ ሓገዝ ኣብ ቅድድም ብሽክለታ ገብራለ ኢለ ዝኣምን ኣነ ማለት። መንእሰይ ኤፊን ግዜኡ ኣብ ስራሕ ኣብ ምምሃዝ ሓደሽቲ ማሽናት ንምውዓል፣ ካብኡ ዝተረፈ ኸኣ ካልኦት ዝሰርሕዎ ብምጽናዕ ካብኡ ዝበለጸ ንምስራሕ እዩ ዝጽዕር። ኣብ ቤቱ ንመነስነሲ ዳስ ዘገልግል ወረቓቕቲ ዝቖርጸላ ማሽን፣ ናይ መኪና ሞላ ዝሰሓበላ፣ ኣብ ምንቅስቓስ ኣካላት ዘገልግላ ማሽናት ኣብ ምዕራይ፣ ዓበይቲ ዕንጸይቲ ዝቑረጸለን ማሽናት ኣብ ምስናዕ ኮታ ኢዱ ኣብ ዘእትዎ የብሉን። ንሓደ ዝመለኽካዮ ሞያ ዓቲብካ ምስ ዘይትሕዞን ንዘይትፈልጦ ነገር ድማ ንክኢላታት ምስ ዘይትውከስን ሞያኻ ከተማዕብል ዝከኣል ኣይኮነን። መንእሰይ ኤፊን ሒዝዎ ንዘሎ ሞያ ንምዕባል ወርትግ ይጽዕር። ካልኦት መንእሰያት ብጥርኑፍ እንተመጺኦም ድማ ኣብ ምዕራይ ብካርቦን ዝቖማ ብሽክለታ ንኽምህር ድልየት ከም ዘለዎ እዩ ዝጠቅስ። ኣነ እንታይ ይብል ሕጂ ኣብ ተጻዊቶም ገለገለ ዝወረዱ ኣለዉ። እንተ ደኣ ድልየት ኣለዎም ኮይኑ ኣብቲ ናይ ካርቦን ምልሓም ዋላ ኣዋልድ ከይተረፈ እዚ ሕጂ ኣብ ማእኸል ድላሓም ኣብዚታት ገለ ንሳተን ክሰርሐኦ ይኽእላ እየን። ጎየን ዝወረዳ ኣዋልድ ብዙሓት ኣለዋ ኣብዚ መንገዲ ገለገለ ዝረኽበን ሕጂ ማለት እዩ። ዋላ ክመሃር ድበለ ወዲ ኸዓ ክምህሮ ክእል እየ ኣነ ናይ ካርቦን ምልሓም እንታይ ምዃኑ ጥራሕ ተኣኪቦም ተቢሎም ይጸውዑኒ። መሳርሒ ሒዘ መጺአ ክምህሮም ደሊ ኣነ። ነፍሲ ወከፍ መዓልቲ ሓድሽ ነገር ሒዛ ስለ ትመጽእ፣ መንእሰይ ኤፊን እውን ኣብ መዓልታዊ ንጥፈታቱ ሓድሽ ኣብ ከባቢኡ ንዘሎ ጸገማት ክፈትሕ ዝኽእል ነገር ክምህዝ ይጽዕር። ኣብ መጻኢ እንታይ ዝሓዞ መደብ ክህልዎ ይኽእል ኢልና ሕቶ ብምቕራብ ኢና ምስኡ ዝጸንሓና ዕላል ዛዚምና። ሕጂ ኣብ ሓንጎለይ ወዲኤያ ዘለኹ ናይ ማሽን ናይ እንታይ ሽሙ ናይ ከብቲ እዚ ድኾነ ኣብ ሓደ ቦታ ከይደስ ናይ ባናና እቲ ጉንዲ ገለገለ ኩሉ ተጓሒፉ በቲ ዳርጋ ማኪና ሙሉእ ክልተ ማኪና ሙሉእ ይኸውን ተጓሒፉ ሪኤ። ሕጂ ንውሕ ድበለ ኣጽኒዐያ ኣለኹ እሳ። ሕጂ ብዝቕርብ ግዜ ክውዳእ ኸውን፣ ኣምላኽ ሓግዘኒ ክውዳእ እየ ኸዓ።